ክቡራት ሰማዕትና፣ ኣብ ዜናና ከም ዝተኸታተልኩሞ፣ ፕሬዚደንት ኢሳያስ ኣፈወርቂ ቀዳማይ ሚኒስተር ዶክተር ኣብይ ኣሕመድ ብዝገበረሉ ዕድመ መሰረት ናይ ክልተ መዓልቲ ናይ ስራሕ ምብጻሕ ንምፍጻም ሎሚ ሰንበት 14 ጥቅምቲ ኣብ ሰዓታት ንግሆ ናብ ኢትዮጵያ ገይሹ ኣሎ። ፕሬዚደንት ኢሳያስ ኣዲስ ኣበባ ኣብ ዝኣተወሉ እውን ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ፣ ሚኒስተር ጉዳያት ወጻኢ ዶክተር ወርቅነህ ገበየሁን ኣፈኛ ባይቶ ወከልቲ ህዝቢ ወይዘሮ ሙፈሪያት ካሚልን ዝርከቦም ላዕለዎት ሰበ ስልጣን መንግስቲ፣ ከምኡውን ቀዳማይ ሚኒስተር ኢትዮጵያ ነበር ኣቶ ሃይለማርያም ደሳለኝ ኣብ ኣህጉራዊ መዓርፎ ነፈርቲ ቦሌ ተረኺቦም ድሙቕ ኣቀባብላ ገይሮምሎም ኣለዉ። ምስ ልኡኽ ኤርትራ ናብ ኣዲስ ኣበባ ገይሻ ዘላ ኣባልና ኣርሴማ ኣስመሮም ተወሳኺ ሓበሬታ ክትበና ሕጂ ኣብ መስመር ምሳይ ኣላ። ሄሎ ኣርሴማ። ሄሎ ኣማኑኤል፣ ከመይ ኣምሲኻ? ከመይ ውዒልክን ከመይ ኣምሲኽን? እግዚኣብሔር ይመስገን፣ ጽቡቕ። ከመይ ወዓለ ናይ ሎሚ መዓልቲ ውዕሎ? እቲ ናይ መገሻ ሓበሬታ ድሮ ንህዝቢ ሓቢርና ኣለና። እንታይ እንታይ ንጥፈታት ተኻይዱ? ካብ ንግሆ ክሳብ ሕጂ ዘሎ ኩነታት እንታይ እንታይ ተበጺሑ ዘሎ? ጽሙቕ ዝበለ ጸብጻብ ክቕበል። እቲ መገሻ ነዊሕ እንድዩ ነይሩ። ካብ ኣየር ናብ ኣየር፣ ካብ ኣየር ናብ ሄሊኮፕተር፣ ካብኡ እውን ብመኪና፣ ብኸምኡ እዩ ክቕጽል ውዒሉ ሙሉእ መዓልቲ። ሕጂ 5 ሰዓት ኣቢልና ኢና የዕሪፍና ዘለና። እቲ ክካየድ ዝወዓለ ንጥፈታት፣ ፕረዚደንት ኢሳያስ ኣፈወርቂ ዝመርሖ ላዕለዋይ ልኡኽ መንግስቲ ኤርትራ ብመሰረት ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ዝገበረሉ ዕድመ፣ ሎሚ ጥቅምቲ ኣብ ዝተኻየደ ስነ ስርዓት መመረቕታ ፋብሪካ ሽኮር ኦሞ ኩራዝ ቁጽሪ 3 እዩ ተሳቲፉ። ፕረዚደንት ኢሳያስ ኣፈወርቂ፣ ዶክተር ኣብይ ኣሕመድን ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ነበር ሃይለማርያም ደሳለኝን ነቲ ኣብ ደቡብ ብሄር ብሄረሰቦች ዞባ ቤንች ሓጂ ዝተደኮነ ፋብሪካ ሪበን ቆሪጾም ከፊቶም ድሕሪ ምእታው፣ ብዛዕባ እቲ ፋብሪካ ብስእሊ ዝተደገፈ መግለጺ እዩ ተዋሂብዎም። ብድሕሪኡ ነቲ ፋብሪካ፣ ኣገባብ ኣሰራርሕኡ ከመይ ከም ዝመስል ተዘዋዊሮም ተዓዚቦም፣ በቶም ኣብቲ ስራሕ ዝሳተፉ ከኣ ሰፊሕን ንጹርን ተዋሂብዎም ማለት እዩ። ቀጺሉ ኣብቲ ንኽብሪ እቲ መመረቕታ ኣብ ዝተኻየደ ስነ ስርዓት እዮም ተሳቲፎም። ኣብቲ ስነ ስርዓት፣ ቀዳማይ ሚኒስትር ኣብይ ኣሕመድ ኣብ ዘስምዖ ቃል፣ ኢትዮጵያ ብዙሕ ባህርያዊ ጸጋታት እኳ እንተለዋ፣ ግን ክትጥቀመሉ ከም ዘይጸንሐት፣ ነዚ ዓቢ ባህርያዊ ጸጋታት ንምምዕባል ድማ ትሰርሕ ከም ዘላ ጠቒሱ፣ ፕረዚደንት ኢሳያስ ኣብ መንጎ ኤርትራን ኢትዮጵያን ሰላም ንምስፋን ንዝገበሮ ዓቢ ኣበርክቶ፣ እተን ሃገራት ዝጸንሐ ዶብ ብምኽፋት ናይ ክልቲኡ ህዝብታት ምርኻብን ምንቅስቓስን ክውን ከም ዝገበሮ ብምሕባር፣ እዚ ናይ ሎሚ ዑደት ድማ ውህደት ልምዓታዊ መደባት ክልቲኤን ሃገራት ንምብጋስ ምዃኑ ገሊጹ። ከምኡውን ፕረዚደንት ኢሳያስ ኣብቲ ኣጋጣሚ ቃል ኣስሚዑ ነይሩ። ኣብ ቃሉ ፕረዚደንት ኢሳያስ ስለቲ ዝተገብረሉ ዕድመን ኣብ ከምዚ ዝኣመሰለ ዓቢ መደብ ክሳተፍ ምብቅዑን ዘለዎ ሓጎስን ምስጋናን ብምግላጽ፣ እዚ ዑደት እዚ ዓበይቲ ጸጋታት ናይ ኢትዮጵያ ንምፍላጥ ዓይኒ ምንባሩን፣ ንሕና ከም ኤርትራውያን እውን ክንመሃረሉ እንኽእል ብዙሕ መዳያት ከም ዘለዎ ኣነጺሩ፣ ንህዝቢ ኢትዮጵያ ድማ ዓወት ተመንዩ። ብድሕሪ እቲ ስነ ስርዓት ናብ ባህርያዊ ጸጋታትን ማራኺ ትርኢት ዘለዎን ቱሪዝማዊ ቦታ ዝኾነ ኣርባ ምንጭ እዮም በጺሖም። ነቲ ቦታ ተዘዋዊሮም ድሕሪ ምዕዛብ ድማ፣ ቀዳማይ ሚኒስተር ኣብይ ኣሕመድ ንኽብሪ ፕረዚደንት ኢሳያስን ምስኡ ዝተጓዕዘ ጉጅለን ናይ ምሳሕ እንግደት ገይሩ ማለት እዩ። ብድሕሪ እዚ ቀዳማይ ሚኒስተር ኣብይ ኣሕመድ ኣብ ዘዳለዎ ብሄራውነት ምኽንያት ንምግባር ክፍጸም ዝጸንሐ ምቅትታል ንምዕራፍ ህዝቢ ጋሞ ዝተጻወቶ ኣብነታዊ ስጉምቲ ንምምስጋን መደብ ኣብኡ እዮም ተሳቲፎም። ኣብቲ ኣጋጣሚ ድማ ዶክተር ኣብይ ኣብዚ እዋን እዚ ሓድነት ኢትዮጵያ ጥራይ ዘይኮነ ሓድነት መላእ ቀርኒ ኣፍሪቃ ከም ዘድልን እዋናውነቱ ሕጂ ምዃኑን ኣስሚርሉ። ክልቲኦም መራሕቲ ድማ ኣማሲኦም ብጫካ ኣብ ዝተኸበ የኣርባ ምንጭ ኣዞ እርባታ ዝተባህለ ሓራግጽ ዝፋረይሉ ፍሉይ ቦታ ተዓዚቦም ማለት እዩ። ፕረዚደንት ኢሳያስን ንሱ ዝመርሖ ላዕለዋይ ልኡኽን ሎሚ ኣብ ሰዓታት ንግሆ እዩ ናብ ኢትዮጵያ ገይሹ። ምስኡ ድማ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብን ዳይረክተር ኣብ ቤት ጽሕፈት ፕረዚደንት ኣቶ ኣሚን ሓሰንን ተጓዒዞም ኣለዉ ማለት እዩ። ሕራይ ኣርሴማ፣ ከምዚ ኣቐዲምኩም ዝሓበርክና፣ ኣብ ኢትዮጵያ ተሃኒጹ ዘሎ ፋብሪካ ሽኮር ኦሞ ኩራዝ ቁጽሪ 3፣ እዚ ኣብ ቤንቺ ማዚ ዝተባህለ ቦታ እዩ ተደኪኑ ዘሎ። ካብ 8 ክሳብ 10,000 ኩንታል ኣብ መዓልቲ ናይ ምፍራይ ዓቕሚ ከም ዘለዎ እዩ እውን ተገሊጹ ዘሎ። ኣዝዩ ዓቢ ኢንዱስትሪ ምዃኑ እዩ ዝሕብር። ምስከ ከም ጋዜጠኛ ኣብቲ ቦታ ኮንክ እስከ ግለጸለይ፣ እንታይ ይመስል እቲ ፋብሪካ? እቲ ዝረኣኽዮ ኢንዱስትሪስ እንታይ ይመስል? ብዓይነቱ ብስፍሓቱ እንታይ ይመስል? ክሳብ ክንደይ ዝኣክል ሰራሕተኛታት ክሕዝ ዝኽእል እዩ ዝብል ገምጋም ተለኪ? እቲ ፋብሪካ ኣዝዩ ኣዝዩ ዓቢ እዩ። ዓቢ ጥራይ ዘይኮን ብዘመናዊ መንገዲ እዩ ተሃኒጹ። ከም ዝሰማዕናዮ ኣብቲ ጸብጻብ ንልዕሊ 3,500 ሰባት ብግዝያውን ብቀዋምን ሰራሕተኛታት ዕድል ከፊቱ ኣሎ ናይ ስራሕ ማለት እዩ። ኣዝዩ ዓቢ እዩ። ቅድሚ ሕጂ ነቲ ካብ ደገ ክመጽእ ዝጸንሐ ጠለብ ሽኮር ንህዝቢ ኤርትራ እውን ንዕኡ ሸፊኑ ንሰደድ ዝኸውን ዓቕሚ ከም ዘለዎ እውን ኣብቲ ኣጋጣሚ ተገሊጹ ነይሩ። ብዘይብኡ እውን ዓቢ ቱሪዝማዊ ቦታ ተዘዋዊሮም ከም ዝተዓዘቡ ኢኺ ኣብ መግለጺ ሂብክና። እንታይ ይመስል እቲ ቱሪዝማዊ ቦታ? እወ። ብጣዕሚ ብጣዕሚ ኣደናቒ ቦታ እዩ። እቲ ቦታ ብዕንጨይትን ከምኡ እውን ዋላ እቲ ኣሰራርሕኡ ባህርያዊ እዩ። ሲሚንቶን ከምኡ ወይ ከምዚ ብቦያ ዝተለቕለቐ ኣይትርእየሉን ኢኻ። ዕንጨይቲ ከም ዘለዎ ተጸሪቡ፣ የእማን እውን እዚ ኮረተ እማን እዩ ነቲ ህንጻ ሰሪሕዎ። ኣብቲ ናይ መመገቢ ቦታ ወይ ንሶም ከም ቤት መግቢ ኢሎም ኣዳልዮሞ ዘለዉ ድማ ፊቱ ጫካ እዩ ዘለዎ። በቃ ነቲ ጫካ እንዳተዓዘብካ ኢኻ ዝኣዘዝካዮ ነገር ትበልዕ፣ ትሰቲ፣ ትዘናጋዕ። ኣዝዩ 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 ሰሓብን ዓብን ቦታ እዩ። ወይ ተኻይዱ ተኾይኑ ወይ ዝተተሓዘ መደብ ተሎ ነቲ 9 ሓምለ ኣብ ኣስመራ ዝተኸተመ ኣጠቓላሊ ስምምዕ ሰላምን ምሕዝነትን ብዛዕባኡ ዝተዘራረብዎ ነገር እንተሎ ወይ መደብ ዝተተሓዘ እንተሎ እንታይ ትብልኒ? ዛጊት ስጋብ ሕጂ እኳ ብዛዕባኡ ሕጂ እሱ መድረኽ ብመድረኽ እቲ ናይ መራኸቢ ብዙሃን መስመር ቴሌፎን፣ ኣየር፣ ከምኡ እውን ምኽፋት ዶባት ክካየድ ጸኒሑ ኣሎ። እዚ ናይ ሎሚ ዑደት ናይ ፕረዚደንት ድማ ኣብ መንጎ ክልቲኤን ሃገራት ልምዓታዊ ብውህደት ንዝካየድ ልምዓታዊ መደባት ንምብግጋስ እዩ ኢሉ ዘሎ። ክሳብ ሕጂ እዘን ጠቒሰልካ ዝጸናሕኩ መደባት ኢና ኣካይድና ዘለና። ናይ ክልተ መዓልታት ዑደት ስለ ዝኾነ ድማ ጽባሕ እንታይ ከም ዝቕጽል ክሳብ ሕጂ ዝበጽሓና ሓበሬታ የለን። ብሓቢርና ክንሪኦ ኢና። ኣብ ናይ ጽባሕ መደብና ንራኸብ ማለት እዩ ኣማኑኤል። ሕራይ፣ ኣብ መወዳእታ ስነ ስርዓት ኣቀባብላ እንታይ ይመስል ነይሩ? ኣብ ቦሌ ኮነ ዋላ ናብቲ ዝገሽኩሞ ቦታ እቲ ስነ ስርዓት ኣቀባብላ ናይ ህዝቢ ናይ መራሕቲ እንታይ ይመስል ነይሩ? ኣብ ቦሌ እኳ ንኣቀባብላ ዝኸውን ትንፋስ እውን ኣይነበረን። ካብ ኣየር ዳይረክት ናብ ኣየር ኢና ቀይርና። ምኽንያቱ ኣብ ስነ ስርዓት መመረቕታ እውን ከነርክብ ስለ ዝነበረና። ኣብ መንጎ እውን ካብ ኣየር ናብ ሄሊኮፕተር ኢና ቀይርና። ኣብታ ዝቐየርናላ ቀዳመይቲ ኤርፖርት ኣዝዩ ውዕዉዕ ኣቀባብላ እዩ ነይሩ። ጂንካ ትበሃል ኤርፖርት እያ፣ ናይ ደቡብ ክልል እያ። እቶም ኣብኡ ዝጸንሑ ንፕረዚደንት ኢሳያስ ከም ክዳን መሳሊ እውን ህያባት ኣበርኪቶምሉ እዮም። ኣብ ዘዝኸድናዮ ህያባት ኣበርኪቶምሉ ኣለዉ። እቲ ኣብቲ ፋብሪካ ዝጸንሐና ህዝቢ ከኣ ብዓቢ ዋጭዋጭታን ዕልልታን እዩ ተቐቢልዎ ንፕረዚደንት ኢሳያስ ይኹን ንቀዳማይ ሚኒስተር ኣብይ ኣሕመድ ድማ። ሕራይ ኣርሴማ ኣስመሮም፣ ስለ ዝሃብክና ሓበሬታ ኣዚና ነመስግነኪ፣ የቐንየልና። ኣብ ናይ ጽባሕ ወይ ናይ ቀትሪ መደብና እውን ምስ ፍሉይ ትሕዝቶታት ወይ ናይቲ ዑደት ፍጻሜታት ክንጽበየኪ ኢና። ብዙሕ ነመስግነኪ፣ የቐንየልና። ሰናይ ጉዕዞ። ነጋሪ ሰላም እናተዳህየ ኣብ ምብራቕ ኣፍሪቃ ጥሉል ትስፉው ወቕቲ ቃንዛ ኣህዛብ ክኸብቅዕ ኪዳን እምነትና ደረቐ ክብሪ ሓድሽ ምዕራፍ ከሲቱ በሪ፣ ንቀባበል ዜማ ፍቕሪ። ልፍንትና ይኹን ግብሪ፣ ራእይ ዕቤት ሰብ ሕድሪ። ኣዲስ መድረክ ከፈትን በይፋ፣ ሰላም ሆኗል የዜማችን ቋንቋ። ወጊድ ኲናት ሰላም፣ ወጊድ ዓለም ፍትሒ፣ ሰላም ሰላም ቀጻጺ ጸላም፣ ዓለም ሰማይ ዝናብ፣ ሕድገት ይቕረ ዕርቂ፣ ሰላም ሰላም ቀጻጺ ጸላም፣ ምራቕ ተስፋ ኣፍሪቃ፣ ድምቀቱ ከይሃስስ፣ ጦባቡ ምንቕቓስ፣ ንሓትና ይገስግስ። ምምልላእ በሽሻይ ብሓዲድ ባቡር ምድረ ሰማይ፣ ብውስዓትና ስርርዕ ኣብ ሰናይ፣ ውሕደት እዩ ሓይሊ ጉዕዞ ምስናይ። መደጋገፍ በገፍ ሲሳይ ብሓዲድ ባቡር በምድር ሰማይ፣ መረዳዳት ነው በቸር ወሰናይ፣ ጥምረት ሓይሊ ነው በጉዞ መስመር ላይ። ገና ገና ሃረር ጣና ተኪድናዮ ትባህ ገና ባህጊ ፍቕሪ ድምቀት ፀሓይ ባህጊ ሰላም ደረስ ሰማይ ቁርሲ ኣስመራ ምሳሕ ኣዲስ ድራር ካርቱም ምሕደርና ጁባ ሰላም ኹን ጸጋ ዞባ እረ ዓዳየ ሰላም ሰላም ኢትዮጵያ ሰላም ሰላም ሱዳን ሶማልያ ሰላም ሰላም ከም ኣፍሪቃ ባኪ ሰላም ደረስ ሰማይ ቁርሲ ኣስመራ ምሳሕ ኣዲስ ድራር ካርቱም ምሕደርና ጁባ ሰላም ኹን ጸጋ ዞባ እረ ዓዳየ።